ምዕራፍ 15 ምስ ወግሐ ብኡብኡ ሊቃነ ካህናት ምስ ሽማግለታትን መምህራን ሕግን ብዘሎት መጋባእያን ምኽሪ መኸሩ ንኢየሱስ ኣሲሮም ወሰድዎ ኣሕሊፎም ከዓ ንጲላጦስ ሃብዎ ጲላጦስ ድማ ንኢየሱስ ንስኻዶ ንጉሥ ኣይሁድ ኢኻ ኢሉ ሓተቶ ንሱ ኸዓ ንስኻ ባዕልኻ እኳ ትብላኣለኻ ኢሉ መለሰሉ እቶም ሊቃነ ካህናት ድማ ብብዙሕ ነገር ከሰስዎ ንሱ ግና ኣይመለሰን ጲላጦስ ከዓ እንሆ ብኽንደይ ነገር ይኸሱኻ ኣለዉ እኳ ዶ ሓንቲ ነገር ኣይትምልስን ኢኻ እናበለ ደጊሙ ሓተቶ ኢየሱስ ግና ጲላጦስ ክሳዕ ዚግረም ሓንቲ እኳ ኣይመለሰን እንሆ ኸዓ በቢበዓል ንሳቶም ዝለመንዎ ሓደ ኻብቶም እሱራት ይፈትሓሎም ነበረ ምስቶም ህውከት ዝገበሩን ኣብቲ ህውከት እውን ነፍሲ ዝቐተሉን በርባን ዚበሃል ሰብኣይ ተኣሲሩ ነበረ እቶም ህዝቢ ድማ ደይቦም ከምታ ልማዶም ክገብረሎም ክልምንዎ ጀመሩ ጲላጦስ ከዓ እቶም ሊቃነ ካህናት ብቕንኣቶም ኣሕሊፎም ከም ዝሃብዎ ፈሊጡ ነበረ እሞ ነቲ ንጉሥ ኣይሁድ ክፈትሓልኩም ዶ ትደልዩ ኢኹም ኢሉ ሓተቶም እቶም ሊቃነ ካህናት ግና ንበርባን ምእንቲ ክፈትሓሎም ክልምኑ ነቶም ህዝቢ ኣለዓዓልዎም ስለዚ ጲላጦስ ከም ብሓድሽ ነዚ ንጉሥ ኣይሁድ እትብልዎ ደኣ እንታይ ክገብሮ ትደልዩ ኢሉ ሓተቶም ንሳቶም ከዓ ስቐሎ ኢሎም ከም ብሓድሽ ጨደሩ እንታይ ክፉእ ስለ ዝገበረ በሎም ንሳቶም ግና ኣመና ዓው ኢሎም ስቐሎ በሉ ጲላጦስ ከዓ ነቶም ህዝቢ ኺሓጕሶም ስለ ዝመደበ ንበርባን ፈትሓሎም ንኢየሱስ ከዓ ኪሰቕልዎ ገሪፉ ሃቦም እቶም ወተሃደራት ድማ ናብ ውሽጢ እቲ ኣዳራሽ ማለት ናብቲ ቤት ፍርዲ ኣእተውዎ ንብዘሎቲ ሰራዊት ድማ ኣከብዎ ቀይሕ ኽዳን ከደንዎ ኣኽሊል እሾኽ ተቲዖም ከዓ ኣብ ርእሱ ደፍኡሉ ሰላም ንኣኻ ኦ ንጉሥ ኣይሁድ እናበሉ ኢድ ኪነስኡሉ ጀመሩ ርእሱ ድማ ብዘንጊ ወቕዕዎ ጡፍ በሉሉ ተንበርኪኾም እውን ሰገዱሉ ምስ ኣላገጹሉ እቲ ቐይሕ ክዳን ቀንጢጦም ክዳኑ ኸደንዎ ኪሰቕልዎ እውን ኣውጽእዎ ንሓደ ሓለፍ መገዲ ስምዖን ቀሬናዊ ኣቦ እስክንድሮስን ሩፎስን ካብ ወፍሪ ኺኣቱ ኸሎ መስቀሉ ኺጸረሉ ኣገደድዎ ንኢየሱስ ድማ ናብ ጐልጐታ ትርጓሜኡ ሓምሓም ርእሲ ተባሂሉ ናብዚ ጽዋዕ ቦታ ወሰድዎ ምስ ከርበ ዝተሓወሰ ወይ ንኺሰቲ ድማ ሃብዎ ንሱ ግና ኣበየ ሽዑ ሰቐልዎ በብጽሒቶም ምእንቲ ኺፈልጡ ኸዓ ነቲ ኽዳውንቱ ዕጫው ዲቖም ተኻፈልዎ ኪሰቕልዎ ኸለዉ ኸዓ ሳለሳይ ሰዓት ናይ መዓልቲ ነበረ ንጉሥ ኣይሁድ ዚብል ጽሕፈት ክሱውን ኣብቲ ልዕሊ ርእሱ ነበረ ምስኡ ኸዓ ኽልተ ኸተርቲ ሓደ ብየማኑ ሓደ ኸዓ ብጸጋሙ ሰቐሉ እቲ ምስ ዓመፅቲ ተቈጽረ ዚብል ጽሑፍ እውን ተፈጸመ እቶም ብኡ ዚሓልፉ ድማ ርእሶም እናነቕነቑ ኣየ ኣታ ንቤት መቕደስ እተፍርሶ ብሰለስተ መዓልቲ እውን እተሃንጾ እስከ ርእስኻ ድሕን ካብ መስቀል እውን ውረድ እናበሩ ይጸርፍዎ ነበሩ ከምኡ ኸዓ ሊቃነ ካህናት ምስ መምህራን ሕጊ ኾይኖም ንኻልኦት ኣድሓነ ንርእሱ ግና ኼድሕን ኣይክእልን ንሱ መሲሕ ንጉሥ እስራኤል እንተ ኾይኑ ርኢና ክንኣምንሲ እስከ ሕጂ ኻብ መስቀሉ ይውረድ እናበሉ የላግጹሉ ነበሩ እቶም ምስኡ ዝተሰቕሉ እውን ይጸርፍዎ ነበሩ ፍርቂ መዓልቲ ምስ ኰነ ክሳዕታ ሰዓይቲ ሰዓት ኣብ ኵላ ምድሪ ጸልማት ኰነ ብታ ሰዓይቲ ሰዓት ከዓ ኢየሱስ ብዓብዪ ድምፂ ኤሎሄ ኤሎሄ ላማ ሰበቅታኒ ኢሉ ጨርሐ ትርጉሙ ድማ ኣምላኸይ ኣምላኸይ ንምንታይ ሓደግካኒ ማለት እዩ ካብቶም ኣብኡ ደው ኢሎም ዝሰምዕዎ ዝነበሩ ኸዓ ገሊኦም እንሆ ንኤልያስ ይጽዋዕ ኣሎ በሉ ሓደ ግና ጐዩ ሰፍነግ ኣብ መጺ ጻሊኹ ኣብ ዘንጋ ኣሲሩ እስከ ሕደጉ ኤልያስ መጺኡ ኼውሩዶ ኽንርኢ ኢና እናበለ ኣስተዮ ኢየሱስ ከዓ ብዓብዪ ድምፂ ገዓረ ነፍሱ እውን ወጸት መጋረጃ ቤት መቕደስ ድማ ካብ ላዕሊ ክሳብ ታሕቲ ኣብ ክልተ ተተርተረ እቲ ኣብ መንጽሩ ደው ኢሉ ዝነበረ ሓለቓ ሚእቲ ኸዓ ነፍሱ ኸምዚ ኢላ ኸም ዝወጸት ምስ ረኣየ እዚ ሰብ እዚ ብሓቂ ወዲ ኣምላኽ ነይሩ በለ እንሆ ኸዓ ኣንስቲ ኣብ ርሑቕ ኮይነን የማዕደዋ ነበራ ምስኣተን ከዓ ማርያም መግደላዊትን ማርያም ኣደያ ዕቆብ ንኡስን ዮሳን ሰሎሜን ነበራ
نساتن اب غليلا خلو جميرن زسعباون زغلغلاون اين مبزحت انتن كالوت غنا مسؤون اب يروساليم زديبا نبرا مسمسه معلت مسنداو مالت دروسن بس لزنبره اتن منغست املاح زي صبيا نايبايتو ايهود حفورا مخاري يوسف بعل ارماتياس مصه بتبعات ناب بيلاطوس اتيو خا سغا يسوس كي وهابو لمنو بيلاطوس دما قلطيفو بمواتو غرمو نتحالق امي يتصوعو خا بحقدو دروميتو ايو يلو حاتاتو كابتي حالق امي ايتي مسرغا غص خا سغا يسوس نيوسيف هابو نسو دما حدش نصلا عدغه اوريدو خا بتنصلا غنزو ابكوحي ابستوقره مقابرون انبرو نتعاف مقابر كاة امني انكراريو عصو ماريا مقدلاويتن ماريا مادة يوسان دما ابي كمزنبروو يرعيا نبرا